ከመይ ቀኒኹም ፍቱዋት ተኸታተልቲ መደብ ፊዮርና፣ ብፍላይ ከኣ መደብ ሃበርም። ኣብ ዝሓለፈ ሰሙን ምስ ሓንቲ በላሕ ቆልዓ ዕላል ኣካይድና ከም ዝነበርና መቸም ትዝክርዎ ኢኹም። እዛ ተምሃሪት እዚኣ ናሪማን የማነ ትበሃል። ናሪማን ብዙሕ ብዙሕ ክእለት እዩ ዘለዋ። ገለ ካብኡ ኸኣ ምንባብ፣ ምጽሓፍ፣ ጸወታ ቸስ፣ ከምኡ ስፖርት ማለት ኣብ ጉያ ንፍዕቲ ተምሃሪት እያ። ኣብ ቀዳማይ ክፋሉ ኸኣ ምስ ናሪማን ብዛዕባ ኣብ ንባብ ዘተኮረ ዕላል ኢና ኣካይድና ኔርና። ንሎሚ ኣብ ካልኣይን ናይ መወዳእታን ክፋሉ ኸኣ ምስኣን ምስ ተረፈ ሞያታታን ምስ ኣቦኣ ኸኣ ዝገበርናዮ ዕላል ሒዘልኩም ቀሪበ ኣለኹ። ካብ መጀመርታ ክሳዕ መወዳእታ ክትከታተሉኒ ኸኣ ብኽብሪ ዕድም። ሕጂ ዘንብበልኩም ኣንበሳ ገዚፍ ሓሰማ እየ። ከንብብ ሃየ ክጅምር እየ። ሓደ ኣዝዩ ገዚፍ ሓሰማ ነበረ። ንሱ ካብ ዱር ካብ ዝነበሩ ኩሎም ሓሰማታት እቲ ዝገዘፈን ዝሓየለን ነበረ። ካብ ዕለታት ሓደ መዓልቲ ምሒር ማይ ስለ ዝጸምአ ማይ ዘለዋ ጉድጓድ የናዲ ነበረ። ድሕሪ ብዙሕ ድኻም ኣብ መወዳእታ ኣብ ጥቓ ሓደ ዓቢ ቀላይ ሓንቲ ንእሽቶ ፈልፋሊት ማይ ረኸበ። ኣብ ጥቓ እታ ፈልፋሊት ማይ ድማ ሓደ ኣንበሳ ይነብር ነበረ። ሽዑ ኣዝዩ ሙቖት ስለ ዝነበረ፣ እቲ ኣንበሳ እውን ጸሚኡ ነበረ። ካብ በዓቱ ወጺኡ ድማ ናብታ ፈልፋሊት ማይ ጠመተ እሞ፣ እቲ ገዚፍ ሓሰማ ማይ ክሰቲ ረኣዮ። እቲ ኣንበሳ ምሒር ምሒር ሓረቐ። ናብኡ ገጹ ብምቕራብ ድማ፣ "ኪድ ካብዚ ርሓቕ፣ ጸሚኤ ስለ ዘለኹ ማይ ክሰቲ እየ። ያላ ኪድ" ክብል ኣንበሳ ብነድሪ ተዛረበ። "ኣነ እውን ጸሚኤ እየ ዘለኹ። እዛ ጉድጓድ ንእሽቶ ስለ ዝኾነት፣ ኣነ ሰትየ ክሳዕ ዝጸግብ ሓንሳእ ጽናሕ" በሎ ሓሰማ። "እንታይ ድፍረት እዩ እዚ? ንዓይ ሓንሳእ ጽናሕ ክትብለኒ? ንስኻ በል ርእየልካ ኣለኹ። ቀልጥፍ ኣልግስ ጥራይ። ንጉስ ናይዚ ዱር ምዃነይ ኣይትፈልጥን ዲኻ?" ክብል ገዓረ ኣንበሳ። "ንጉስ ኩን ኣይትኹን ኣይግድሰንን እዩ ንዓይ።" ሕጂ ትቕጽል እንድያ? ትቕጽል እያ? ኣብዚኣ ትእኸለና። ኣብዚኣ። ዓረይ ንፍዕቲ ነሪማን። እንግሊሽን ትግርኛን ኣንቢብክለይ ምሽ? ዓረብ። ሕጂ ኸኣ ዓረብ። ዓረብ ከኣ ተንብብለይ ኢኺ። ሕጂ ተወልደ ወለምለም ከንብበልኪ። ተወልደ ወለምለም፣ ተወልደ تلميذ قصير، يلبس قميص أخضر وسروال أحمر وحذاء بني، وهو يغسل رأسها وهو يقصر رأسه ويمشط شعره ويذهب كل صباح إلى المدرسة. ولملم فهي تلميذة طويلة، يلبس فستان أزرق وتضع في رأسها منديلا أبيض وفي خصرها حزام أصفر، وهو يقصر رأسها ويمشط شعرها ويذهب مع تولدة إلى المدرسة كل صباح. ንፍዕቲ ነሪማን፣ ባዕልኺ ከተንብብዮ ጸኒሕኪ፣ ካልእ ሰብ ዘሎ ኮይኑ ዝስምዓኒ ጸኒሑ። ክትነፍዒ። ሕጂ ድማ ምስ ወላዲኣ ዝገበርናዮ ዕላል እንሆ። ብኸመይ ነዚ ክእለት ከም ዘኻዕበተቶ ካብ ቃላት ኣቦኣ ንስምዓዮ። ኣነ መምህር የማነ ሃይለ ነጋሽ እበሃል። ናሪማን ጓለይ እያ። ንናሪማን ቅድም ቀዳድም፣ ካብ መበገሲኡ ሓደ ካብቲ ልዑል ፈጣሪ ኣብ ትሕቲኡ ኢና ንሕና፣ ኩሉ ነገራትናሲ ኣምላኽ እዩ ኣብ እቲ ጽሕፍቶና ዘብጽሓና ማለት እዩ። ቅድም ቀዳድም፣ ኣብ ልዕሊኡ ንሕና ከም ወለዲ ኮይንና ክንገብሮ ዝግብኣና ነገራት ኣለና። ሓላፍነት እዩ። ወላዲ ክትከውን ከለኻሲ መጀመርታ ክትገብሮ ዝግብኣካ ነገር ኣለካ። ንነብስኻ ከተዳልዋ ኣለካ። ውላድ ክመጽእ እዩ። ውላድ ምስ መጸ ድሕሪኡ ክግበር ዝግብኦ ነገራት እውን ንነብስኻ ፕረዘንተብል ክትገብራ ኣለካ። እዛ ቆልዓ እዚኣ ኣብ ኣስኮላ ብዙሕ ኣይኣተወትን። እቶም ኣብኣ ዘምህርዋ ዝነበሩ ናይ ሓደ ዓመት ዝመሃርዋ ኣብ ጥበብ መዋእለ ህጻናት ኣብ ዓዲ ቀይ እዩ። ምስጋና ይብጽሓዮም። ሓንቲ ዓመት እውን ስነ ልቦና እውን ምሂሮምለይ ኣለዉ። እዛ ጓለይ ጽቡቕ መገዲ እውን ኣትሒዞማ ኣለዉ። እንደገና እውን የዘኻኽርዋ ነይሮም። ኣብ ገዛ ግን እታ ደላትኒ ዓቕሚ፣ እታ ደላትኒ ደቂቕ እንዳተኸተልኩ ነዛ ጓለይ፣ እስከ ብኸመይ ከለልያ እንተኢልካ፣ መጀመርታ፣ ባዕለይ ዝጸሓፍኮ ብጎነይ ኮይና ትርብሸኒ ከም ዘላ እዩ ዝርድኣኒ ነይሩ። ወዮ ንሳ ዝምባለ እያ ኣሕዲራ። ነቲ ጽሑፍ ኣነ ዘንበብክዎ፣ ዝጸሓፍክዎ ክተንብቦ ምስ ጀመረት፣ ሽዑ ኣብ መገዲ ምሳይ፣ ኣብ ባስ ምሳይ፣ እቲ ክንከይድ እንከለና፣ ብግስ ክንብል እንከለና ካብ ገዛ እውን ኩላ ብትምህርቲ እያ። እንዳመሃርኩዋ እየ ዝኸይድ። ዝኾነ ነገር ብቐሊል ኣይሓልፎን እየ ማለት እዩ። ሕጂ እኩብ ውህሉል ናይዝን ኣብቲ ኣቐዲመ ዝበልኩኻ ብናይ ፈጣሪ ህያባ፣ ንሳ እውን ተውህቦ ይህልዋ ክኸውን እዩ። ኣብ ልዕሊ እቲ ተውህቦኣ ኣነ ምልላየይ፣ እሱ እውን ደራኺ ኩነታት እዩ። ናሪማን ትፈትውያ መጽሓፍ ኣንብብልና ምስ በልናያ፣ ሓንቲ መጽሓፍ እያ መሪጻትልና። እታ መጽሓፍ እንታይ ኮን ትኸውን? ብምቁር ልሳና ከተንብበልና እያ። ሕጂ ዘንብበልኩም ፍሮዘን። This is Frozen story. When Princess Elsa and Princess Anna of Arendelle were little girls, they were the best of friends. Anna was one of the only people who knew Elsa's secret. Elsa had the power to make snow and ice. One night, Elsa fell an empty ballroom with snow so the sisters could play together. Elsa lost the control and she accidentally hit Anna with a blast of icy magic. Anna was badly hurt. Her parents went to ancient mountains trolls for help. A wise old troll told them that Anna could be saved. She was lucky to have been hit in the head and not in the heart. As the years passed by, Anna forgot about that night. እዛ በላሕ ተማሃሪት ክእለታ ኣብ ጸወታ ቼዝ እውን ኣንጸባሪቓቶ ኣላ። ሕጂ ምስ እትፈትዋ መሓዛኣ ተቋጺረን ኣለዋ። ቼዝ ክጻወታ እየን። ሰላም፣ ኣነ ናሪማን የማነ እበሃል። እዚኣ መሓዛይ ድማ እያ። ምስኣ ቼዝ ክጻወት እየ። እሳ ድማ ሽማ ሊድያ ትበሃል። ቻው። ናሪማን ንእግረ መንገዳ ንፍዮርና ብዛዕባ ጸወታ ቼስ ሓፈሻዊ ሌላ ከተላልየና እያ። እዚኣ ካስትል ትበሃል። እዚኣ ሆርስ፣ እዚኣ ፓውን፣ እዚኣ ፓውን፣ እዚኣ ኩዊን፣ እዚኣ ኪንግ፣ እዚኣ ቢሾፕ፣ እዚኣ ሆርስ፣ እዚኣ ካስትል። እዚ ኸኣ እዚ ፓውን። The oldest? ፓውን። ኣስማቶም ካብ ነገረትና ኣጸዋውትኦም ከ እንታይ ይመስል? ካብዚኣ ናብዚኣ፣ ካብዚኣ ናብዚኣ ትኸይድ። ካብዚኣ ድማ ነጢርካ ናብዚ ትኸይድ ትኽእል። ተደሊኻ ኸዓ ካብዚኣ ናብዚኣ ትኸይድ ትኽእል። ኩላቶም ከምኡ እዮም። ሆርስ ድማ እዚኣ ኣይትቆጽራን ኢኻ። ሓደ፣ ክልተ፣ ሰለስተ። እዚኣ ኣይትቆጽራን። ሓደ፣ ክልተ፣ ሰለስተ። ከምኡ ኸይድ ሆርስ። ካስል እዚኣ ትወጽእ። እዚኣ ሕጂ ኣይትሃሉ። ንትኹልን ካብዚኣ ንትኹልን ኣብዚኣ ንጋድምን ንኸይድ። ንትኹልን ንጋድምን። ንስያፍ እዩ ዝኸይድ ፖፕ። ንስያፍ ኸይድ ፖፕ። ሕጂ ከምዚኣ ኢሉ ክኸይድ ይኽእል። ናብዚኣ ድማ ይምለስ። ኣብዚኣ ተሃልዩ ሕጂ ናብዚ ይኸይድ፣ ነዚኣ በልዓ ይኽእል። ናብዚ ይኸይድ፣ ኣብዚኣ ደው ይብል። ድሓር ንስያፍ እዩ ዝኸይድ። እንድሕር ኣነ ዘይፈልጠዮ እሳ ከመይ እንተኢለያ ክትነግረኒ ትኽእል እያ። እንድሕር ናይ ፈረስ ተዘይተረዲኣትኒ እውን ኩሉ ክትነግረኒ ትኽእል እያ። ስለዚ ትፈልጦ። መምህር የማነ ብዛዕባ ውሉድ ክዛረብ ከሎ ከምዚ ይብል። ንውላድካ ተፍቅሮ ኣለካ። ምስ ኣፍቀርካዮ፣ ምስ ፈለጠካ፣ ሽዑ ኸኣ የፍቅረካ። ዝበልካዮ ኸኣ ሰምዓካ። ቅድም ቀዳድም እቲ ዝበልካዮ ክሰምዓካ ክኽእል ኣለዎ። ንስኻ ኢንቨስት ክትገብር፣ ምእዙዝነት ጠባይ መንጸፍ ክትገብር ኣለካ። ኣቐዲምካ ክትዕብዮ እንከለኻ እውን ካብ ኩሉ ኢቲክስ፣ ሓደ እንድሕር ዝጻረፍ ሃልዩ ቆልዓ ኣብ መንጎ ግደፍ፣ ዔብ፣ ከምኡ ይበሃልን እዩ ክንብል ክንክእል ኣለና፣ ክንግስጽ ኣለና። ብኹሉ ኮሚኒቲ እንድሕር ከምኡ ተገዲሙ፣ ኣብ ሓንቲ ኮሚኒቲ ንእሽተይ ንበላ፣ ብኹላና እንድሕር ተገዲምና፣ 10 ስድራ ቤታት እንድሕር ደሃለና ኣብቲ ከባቢ፣ ኩለን ከኣ ዓይነይ ዓይንኻ፣ ዔብ፣ ጌጋ፣ ነውሪ፣ ኩሉ እዚ ሼፕ ይገብሮ እዩ ነቲ ቆልዓ። ኣብ መወዳእታ ናሪማን መልእኽቲ ኣለዋ። ሕራይ ናሪማን፣ ኣብ መወዳእታ ሕጂ ኸ እንታይ ክብለኪ ደልየ ኣለኹ መሲልኪ? ነዞም ኣብ ቲቪ ዝርእዩኺ ዘለዉ ኩላቶም ክንዳኺ ዝኾኑ ገለ በልዮም እስከ፣ ምኽሪ ሃብዮም። ንባባኹምን ነዴኹምን ክትምእዘዙ፣ መጽሓፍ ኣንብቡ ክብሎም ደሊ። ናሪማን ከመይ ትከታተልዋ ጸኒሕኩም ፍቱዋት ተኸታተልቲ መደብ ፊዮርና? ፈቲኹማ ምሽ? እወ፣ ኣዝያ ትፈቱ ቆልዓ እያ። እምበኣርከስ ሕጂ ኸኣ ከምቲ ኩሉ ሻዕ ንብለኩም፣ ከም ናይ ናሪማን ዓይነት ፍሉይ ክእለት ኣለና ወይ እውን ተውህቦ ኣለና ንትብሉ ሰባት፣ ከምቲ ኩሉ ሻዕ ንሕብረኩም ብኣድራሻና ቁጽሪ ቴሌፎን 07 13 51 78 ወይ ከኣ ፒኦ ቦክስ 75 75 ጌርኩም ክትልእኹልና፣ ንሕና እውን ካባኹም ናባኹም ንኽነብሎ ቃል ንኣትወልኩም። እምበኣርከስ ፍቱዋት ተኸታተልቲ መደብ ፊዮርና፣ ኣብ ዝመጽእ ሰሙን ምስ ካልእ ሃብሮም ጋሻ ይኸውን ምርኻብና። ክሳብ ሽዑ ግን ቻው።